ዳኒ እንታይ ከም ዝግበር። ናበይ ከይድካ ስእልካ? ናብዞም ጸሓ። ሸሓነ ከይሓዝካ ማለት እዩ። ሸሓነ ከይሓዝካ። ያው እዚኣ ክፍኣት እያ፣ ግን ይቅርታ፣ ክፍኣት ከይትሰርሑ ባይዞ፣ እዚኣ መልእኽቲ እያ። ኦኬ፣ መምሀሪ እዩ ማለት እዩ። መምሀሪ እዩ። ጽቡቕ፣ ንስምዓያ መጻ ጉዳይ ሓቢርና ንሪኣ ኢና። ኢልካ ጽይቕ ዳኹም ኢልካ። ኣኼስታ ማለት እዩ ነይረ። ከፊልካ ጥራሕ ከይትኸውን። ዋ፣ እንታይ ደኣ ገብር? እንትን ከ ሸራፋት ከ? ዓሳት ዘይጭሕመኒ ነይረ። ሰላማት ቤተሰብ፣ ጎጀና ዩቲዩብ ብሓድሽ ክስተት ክስት ኢልኩም እኒኦ። ሓሪፍ ሓሪፍ ምድላዋት ሒዙ መፂኡ እኒኦ። ካብቶም ሓሪፋት ምድላው ሓደ ናይ ዶርሙ ላይፍ እዩ። እንታይ ኢልና ድማ ጀሚርናዮ እኒኤና። ያው እዚኦም ከዓነ ደቂ ዶርሙ እዮም። ናቲ ይበሃል። ሃፍቶም ይበሃል። ኣማኑኤል ይበሃል። ሰለሞን ይበሃል። ኣነ ከዓ ህንፃ ይበሃል ማለት እዩ። ያው ሓቢርና ብዙሕ ስራሕቲ ክንሰርሕ ኢና። ኣተባብዑና። እንታይ ድዮም ግበሩ ዝበሃሉ? ሳብስክራይብ። ሳብስክራይብ ግበሩ ማለት እዩ። መጀመርያ ናብ ዩኒቨርሲቲ ክትኣቱ ከለኻ ፍረሽ ኮይንካ ክሳብ እቲ ሕዚ ዘለናዮ ዘጋጥሙና ክንናገረኩም ኢና። ንናገሮም ዲና? እዎ። ስለዚ ሕዚ በመን ንጀምር እዩ። ቁፅሪ ሒዘ ኣለኹ፣ ሓደ ቁፅሪ ይፀውዕ። ሰሌ ፀውዕ። ሰለስተ። ኣይኮነን። ኣርባዕተ። ኣይኮነን። ክልተ። ኣይኮነን። ናቲ ጀምር። ሓደ። ኣይኮነን። ድገም፣ ድገም። ዜሮ። ዜሮ፣ ዜሮ ኣይተኻተተን። ካብ 1 ክሳብ 10 ኣለና። ሸውዓተ። ሸውዓተ ስሒትዋ ተዋሂዱ። ሸውዓተ። ሸሞንተ። ሸውዓተ። ኣርባዕተ። ተዋሂዱ። ተዋሂዱ። ሓሙሽተ። የስ። የስ። መጀመርያ ግዜ፣ ኣብ ካቶሉ ማለት እዩ። ምግቢ ክኣቱ እዩ። ካብኡ፣ ቀጥታ ምስ ኣተኹ ኣፍ እዛ ሚል ካርድ እኒኣ። እዛ ሚል ካርድ ፈሪመ ምስ ኣተኹስ ካብኡ ስቕ ኢለ ከይደ። ካብኣ ናይ ተረዳእኒ እንታይ ከም ዝግበር። ናበይ ከይድካ ስእልካ? ናብዞም ጸሓ፣ ጸሓ። ሸሓነ ከይሓዝካ ማለት እዩ። ሸሓነ ከይሓዝካ። ቀጽል፣ ቀጽል። ያው ኣብ ገዛይ ዝለመድክዎ ሸሓነ ተቐሪቡ፣ ጸብሒ ተቐሪቡ ግዛዕ በቃ ይወሃበካ ግዛዕ እዩ። ካብኡ እንድዒ ናቱ፣ ልምዲ ይመስለኒ። ከይደ ናብዘን ጸብሒ፣ ጸብሒ ቅር ኢለ። እሺ። ኣይተረደኒ። ክሳብ ሽዑ እንታይ ከም ዝገብር ኣለኹ ኣይተረደኒ። እሺ። ካብኡ ድሓረይ፣ "ዋይ ዝወደይ፣ ሸሓነ ክበለ" ኢሉናል። "ዋይ፣ ዋይ፣ ማማ፣ ዋይ፣ ሸሓነ እውን ኣይረስዕ" ኢለ። ኣብ ገዛኻ ልመጽእ ይመስልካ ነይሩ። ኣብ ገዛ ግዛዕ እስኪ ትመጽእ። ባዕለን ዝቕርባ ልበላ ከምዚ እንትን ኢሉ ማለት እዩ። ከምዚ ኣምሰላ እና ኮቦርታ ጥራሕ ኢና። ካብቶም ዘጓነፉኒ ኣጓንፎታት ንሶም ሓደ እዮም። እና ብድሕሪኡ ከዓ ተማሂረ። እሺ፣ ክቡራን ተኸታተልና፣ ሕዚ ድማ ካብ ፍረሽ ናብ ሲነር፣ ኣርባዕቴና ሲነር ኢና። ያው ናብ ሲነር መን ቀዲሙ በለ ክንኣቱ ኢና ማለት እዩ። ቁፅሪ ሒዘ ኣለኹ ማለት እዩ። ቁፅሪ ሒዘ ኣለኹ። ፀውዑ፣ ካብ ሰለስተ ኢኹም። ሰለስተ። ክልተ። ሓደ። ተረኛ ኮይኖም ኣለዉ፣ እናተደለዩ እዮም ነይሮም ብወዲን እዚ። ፍረሽ ኮይና 2012 ከይሓ ምስ ኣተና፣ ዝመፀ ሓደ ዓርከይ ፀብሒ ወስኽለይ ክብላ ደልዩ። እዛ ፀባሒ። ኣብ ምንታይ? ኣብ ካፌ ኣትዩ። ኦኬ፣ እሺ። ካፌ ኣቲና እናበላዕናስ ፀብሒ ወስኽለይ ክብላ ደልዩስ፣ ፀብሒ ወስኽለይ ክብልሲ እንታይ እየ ክብላ ብትግርኛ ኢሉ ንዓይ ጠይቐኒ። እሺ። ያው እዚኣ ክፍኣት እያ፣ ግን ይቅርታ፣ ክፍኣት ከይትሰርሑ ባይዞ፣ እዚኣ መልእኽቲ እያ። ኦኬ፣ መምሀሪ እዩ ማለት እዩ። መምሀሪ እዩ። ጽቡቕ፣ ንስምዓያ መጻ ጉዳይ ሓቢርና ንሪኣ ኢና። እዚ ድሓር ይነብሮ ኮኒ ዝመጽእ ዝኣቱ ሰብ በዚ ንክመሃረሉ ኮይና እምበር። እሺ። እወ፣ ካብኡ ዝወዲ ሳምሰል ምስ ጠየቐኒ ኣነ እንታይ ኢለዮ? መዓኮር ከርኢ ንበላ ኢለ። ከግድት ጸብሒ ወስኸኒ ድዩ መዓኮር ከርኢ ድዩ? መዓኮር ከርኢ። ዋይ፣ ዋይ። እዛ ሚድል ቃጽ ይቕዳኹም ኸይኒርኻ። ኣኼስታ ማለት እዩ ነይረ። ኣኼስ፣ ኣኼስ፣ ኣኼስ ትግርኛ ወፅያ። እሺ። ሕዚ ድሓር መዓኮር ከርኢ ንበላ ኢለዮ። ከይዱ ኣትዩ። ምስኪን፣ ኣይታ ኮንጎጢ። ኣብዛ ምሳሕ ሰዓት ከይዱ። ሽሮ እያ ነይራ ኣጋጣሚ ሽዓ። እቱ ኢሉ ከይዱ። ጽብሒ፣ ጽብሒ፣ ጽብሒ ቢልና ድሕር ኢልና በልና። ንሱ ደው ኢሉ፣ "መዓኮር ከርኢ እኒ" ኢላ። ትግራዊ መሲልዋ እኮ እዩ። ካብኡ ትግርኛ፣ ትግርኛ ኣይኽእልን እና ተዓ ኣብያቶስ፣ "መዓኮር ከርኢ እኒ" ኢላ። ደስ ኢልዎ እዩ፣ በቃ ትግርኛ ኢለ ሞይተ ኢለ እዩ። ክውስኸሉ ይፅበ ኣሎ። ካዛ እሳ ኣማርኛ ዛር ምህላው ተረዲእዋ መስለኒ። እዋ። ምን ኣልከኝ ያተስ ማዕኮር ከርእኒ ደጊም ሳልሳይ። በዚ ማንካ ሒዛቶ ነበረት ገፁ ምስ ሽሮ። ዋይ፣ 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 ዋይ። እቲ ገፁስ እንጀራ ኮይኑ ማለት እዩ። ይግብኦን። ገርም እዩ። ፃዕዳ ክግበር የብሉ ማለት ካባኻ ማንም ሰብ እንዲለ ይፅበ እዚ ነገር እዚ። ትክክለኛ ሓበሬታ ክትሕብር እዩ ዝግባእ። ግን ከምኡ ገይረ ዝሮ ንግዚኡ ፋኒ ኮይንና ጆክ እዩ ብጣዕሚ ስሒቕና። በዘር እዚኣ ብጣዕሚ ይቅርታ ኢልና፣ ንዓውን ይቅርታ ኢልና፣ ንዓውን ይቅርታ ኢልና። ተነስሀላ፣ ተነስሀላ፣ ዘይዘረ ጥዕኻ። ኣብ ባቕሽ እውን የድልይዋ እዩ እዚኣ። እዚ ኣብ መጀመርያ ክኣቲ ከለኹ ዘጋጠመኒ ተጓንፎ ንዓይ እኳ፣ ከምቲ ዝፍለጥ ዶርሚ ምስ ኣተኻ፣ ኦሪጂናል ቁልፊ ሓንቲ እያ ትወሃበካ። ኣይ ቲንክ፣ ከዛ ኮፒ ግበርዎ ኢኹም ኢልና ኢና ንከፋፈሎ ኣብዚ። ገለ ክስላይ። ያው ሓደ ዓርከይ ነዛ ቁልፍስ ሒዝካያ ንከተማ ንዓ ኢለዮ። ኣነ ኣጋጣሚ ከተማ እየ ነይረ። ካብኡ ኣብቲ ሽዑ እዋን ብዙሕ ተምሃራይ ቁልፊ ኮፒ ስለ ዝገብር ብዙሕ እዩ ተራ ሒዙ ውዒሉ። ንሱ ከዓ እንታይ ድዩ ሒዙ ውዒሉ? ናይ ሎከር ቁልፊ ሒዙ ውዒሉ። ንሱ ተደገም። ግን ናይ ሎከር ቁልፊ እንትን ኣይኮነን? ኮፒ ኣይኮነን። ኣይኮነን? ኮፒ ሳይለንት ስለ ዝኾነ ኣይኮነን። ኦኬ፣ በቲ ሓደ ደማስ በቲ ሓደ እንትን ስለ ዝኾነ ማለት እዩ። ይደገመልና፣ ይደገመልና። ካብ እንታይ ዝፈልየካ ድዩ? ሰለስተ፣ ብዙሕ ኢና ንፅበ። 7 ዓመት ፀኒሐ ኣነ ኣብዛ ጭሕሚ ተላፂ ኣይመስለኩም። ድማ በዚ ሕለፈኒ። ኣኺልካ? ኣነና ኤማ ኢና ኢና። ያው ቁፅርና ሕዚ ኣለኩም። ሓደ፣ ሓደ ቁፅሪ ሒዘልኩም ኣለዎ። ኣነ ክጅምር እየ። ኣለኹ ግን ሓንቲ ነገር እንታይ ድያ ትኾነላ መሲልካ? ዝኾነ ዓርከይሲ፣ ህንፃ ዝበሃል ዓርከይ ደዊሉ ይብሎ ስልክ እናልዓልክዎ እዩ። ሕዚ ቆልዓ ኣለካስ እንዳ እንትን ተንዲኖ ገለ መለ እሸ እዩ። ሕዚ ዋይ፣ ብተስርሖ መጠን ሓሲቦ መስለንስ፣ ስለዚ ህንፃ ስኩዌር መሳርሒ ዝብል እያ ትካሉ። ከዛ ህንፃ ስኩዌር። ዝኾነ እስኪ ናብ ዘጋጠሙኒ ከብለኩም ብዝቐረባ ግዜ ምስ ረሽ ሓውና ዝገበርናዮ እዩ። ያው ከም ዝፍለጥ ናን ካፌ ሽሮ ኮይና ምሸት ሲ ናን ካፌ ምግቢ ክነሎ ኢልና እንጀራ ላውንች ነምፅእ እሞ ማለት። ያው ላውንች ማለት እዩ። ኣውፂና ናብዚ፣ ነቕምጦ ገለ እሞ ድሓር ኣነ ዝኾነ ፌስታል ሒዘ ነይረ። ንሱ ከዓ እዚ ምግቢ ዝሓዝኮ መሲልዎ፣ እሱ እውን ረሲዕዎ፣ ኣነ እውን ረሲዐዮ። ተኸድና ትኬት ክነቑርፅ እንጀራ ዝበሃል የለን። ያው ከምዚ ፈረዶ ፍረሽ እኒአ፣ በዲልናዮም እንዲና፣ በዲልናዮም እንዲና። ኣይ፣ ሽሕ ዝኾነ ናይ ካሊእ ከይኣኽለናስ። ተመሊስዋ። ነገር ኢና እዚ የጋጢሙና ንብሎ። ሕዚ ደሞ ብቸኛው፣ ብቸኛው ጭሕሚ ዘይብሉና ደርሙና። ጭሕሚ ዘይብቀለ ገና። የብርና ኣለዉ። ደቂ ደርሚ የብርና ኣለዉ። ባይዘ እንትን ሚኖክሲድን ዘለኩም ድዩ ዝበሃል ዝና ጭሕሚ ገለ መብቆል። ዝወፅእ? ፀጉሪ መብቆል። ተሓባበርና፣ ተሓባበርና። ናትና እውን ስሕል በላ እኒዋ፣ ያው። ፍረሽ ኮይነ ክኣቱ ተለኹ። ዋ፣ እታ ኩሉ ፍረሽ ድዩ ኣጋጢሙኩም? ፍረሽ እዩ መብዛሕትኡ። እሺ። ማለት ምስቲ ፍረሽ ተይጎራሕና። ምንም ተይጎራሕካ ስለ ዝኾነ። ካብኡ እንዳተማሃርካ ኢኻ ትራይ ኤንድ ኤረር ዝበሃል ነገር። እዚኣ ንመጻኢና ጋይስ። ዜሮ ናቱ ፕሪንስፕል እያ እዚኣ። ኣጋጣሚ እቶም ድሕሬና ዘለዉ ወረቐት ካሊእ መዓልቲ ተዘንባ ደስ መለና። ግን እስከ ሕዚ ደጊምካ ንበሎም። Try and error is the foundation of success። ስለዚ ንቐደም ተትጋገ ካብኡ ናብ ኖርማል ትምለስ። ትምክሮ፣ ትጋገ፣ ትወድቕ፣ ትትስእ። በል ተጋገ ሕዚ። ጌጋ ካዋግዕና። እሺ። ቅድሚ ምስ ዕርክተይ ምርኻበይ ባኒ ሓድሽ ኮይና ኣትየ ናብ ካፌ። ናብ ካፌ ማለት እዩ። ናብ ካፌ። ናብ ካፌ፣ ካፌ። ኖርማል ካፌ። ስሩዕ መንግስቲ። ካብኡ ተዋሂብኒ። ዝኾነ ሲነር ከዓ ነረ መቅድሚ። በሊዐ ገለ መለስ። ወይ እዞም ሲነር እዚኦም። ክንደይኻ፣ ክንደይ ቪድዮ እወ ይብሎም ኣለኹ። ኖ፣ ሒሳብ ደኽተና ገለ ይብልና። ካብኡ እንታይ ድዩ? ዜርፈር እዩ ከዓ ነይሩ ስጋ። ክንደይ ይብሎም ኣለኹ? 100 ቅርሺ። ከፊልካ ጥራሕ ከይትኸውን። ዋ፣ እንታይ ደኣ ገብር? እውይ፣ ከምዚ ኣለ። እዚ ኣብ ህይወተይ ንሕና ተዋሪድና ድዩ? ኣብ ህይወተይ ዘይሓልፍ እንታይ ይበሃል? ኣትሪፎም እንታይ? መልስኸ? ኣይሓዝካዮ ዝብል መልሲ ይፅበ ኣለኹስ፣ ብገረም ጠፊአ። መፀና ጋይስ፣ ጋይስ፣ ይኣኽለና ኣሎ ማለት እዩ። ኣብዚ ኣነ፣ ስንኻ ንፋስ ዘውቅዖ ቀልድታት፣ ስንኻ ዘውቅዖ ቀልድታት ሒዝና መፂና፣ ተፀበዩና ክብል ይደሊ። እንተን ከ ሸራፋት ከ? ንፋስ ይኣትው ሰብ ከዓ። ንፋስ ክሳብ ዝስሕቡ ኣብ ገዛ ኮኑ ማለት እዩ። ኣብ ገዛ ኮኑ ሰዓቑ ዘይሩ። ቴንክ ዩ። ነዚ ይመስል ነይሩ ናይ ሎማዓንቲ ፕሮግራምና። ከምቲ ዝበልናኩም ቤተሰብ ኩኑ፣ ሳብስክራይብ ጌርኩም ይራኸበና፣ ብሰላም ይራኸበና።